سلام تعنا هبلنا فتوات بيت سب جز تي في علتاو زينا حزنا لكم قريبنا لنا نشانلنا حدش تزخونكم سبسكرايب نمدباتنا دما شيرن لايكن بمقبار بيت سب كتكونوا بخبرنا عدم فلما عندنا تبتات زينا زعلت بقبن قتلت جنرال سعر مكونن ناي عدم لكع ما أسرت تفريد وزنبر والقصب كابيت ما أسرت فاتحهم كمزلغ أو تفليتهم أمريكا بقولني إثيوبيا كم تسلف بمفلات متحبباري كتناخرية إلى الله جوار محمد بزعبات صمدون قداي إيرتران زهبو ما نمسب زيت صوبيو رئيتون حدوشا سلالفا بوليتيكون كنزر زرولكمينا هوات كزلان جمرو سلطان لا ينبر حيلنا بتقل سلطان دي لك تنرجع the first step would have been reintegration كنبروا يبلاينات قل ذكروا ميهربت إنه يتمفتر يصلي نبرة إيه من يصلي قال دريدر يصلي نبرة تقرأي حدش وان أزاز سراويت كمز مدبة تفليت الله زبلون كالوتن يوم مسانا صنحهم زرزر تحستونا كتكتاتولو بخبرن دا عدمنا حزي ناب زرزر خن حلف بقبن قتلت جنرال سعر مكونن عدم لك عسرات تفريد وزنبرة والكسب كابيت ما أسر تفتحهم كمز لغا وتحبيرهم قدم شوعات عمتنا إثيوبيا مكل خال سراويت تغلايتا ماجور شم زنبرو جنرال سعر مكونن ميجر جنرال جزا بران بمقتال قبنن يتباهلونا عدم لك ما أسرت تفريد وزنبرة أسرى لك مسافن تقابو كابس تأسرلو بيت هنسة عبا سامويل تمالتو سيدو حج زلو بوتا خمزي في التحبيروم من جتاتنا كم زبلو أبالات بوليس نتتخصاصي زون عسران كلتن تباهلو كابز صوع نايتي بيت هنسة كفلي أتيوم زو صدوان تخونو نمنتاي علامان نابي كم زو صدوان كساب حزي سفلت نقر يلن نايتي بيت هنسة حدا أبال كم زولو حلقة عسرت مسافن تتقابو تمالي كابت بيت مأسرت توسيدو كم زغدن كساب حزوون زلو كونتات كم زي تفلتن هرقاقي زلوهم مسافن تقابو ناي جنرال سعر مكونن ناي قربا ناي حلو أبال زنبر انتغن أبتوان أب كل الأمحارة كابزتو خايدة مسكتلت لعلو تمرر حتى تستأساسرن أبا دي سببا استفز أمامت كاعتق اند تترتار كوينو أب كوزصرو علو كام زنبر زذكريو فدرال لعلوي بيت فردي لدتا مدب سالساي ناي حق منقستن ناي صار شبرن شلوت بقبن قتلت قبننيا يو بمبال ناي عدم لكع صنوع ما أسر تفريدو كام زنبر زذكريو أبت أوان عقاب حقي نتتخصصي زتوهابو ناي حزبن منقستن حدرا بمتحاس كبيد قبن مفتصامو بمزخخر ناي موت فردي كفردو حتيتو نيريو بغال وغن ناي تتخصص ناي حق طبقاتات عميلوم قدم حز زخون عينت ناي قبن ريكارد زيولو مخانو بمتقاس ناي موت فردي يقبون بمبال تخراخيروم نيروميو بيت فردون زقربو ناي مغلل المخبرن حسابات مزينو أب موداتا نفس قداي مسافن تتقابو بعد ملك إسرات كغصع وسانة بمتحللاف نا بيت هنسة عبا سامويل كلا أختغيريو أبز حزوان تتخصصي أب صنع إسراتن كلو بدنجت كابت بيت هنسة توصيدو زلو بوتا زي مفلاتو أبتم قدايو زكتاتلو زلو وغنات حتو فتيرو اللهم ناي صدتا أكالات نتتخصصن منتاي كم زوصدوان حزي أبيناي بوتا كم زركبن كساب الساعة زي كابت بيت هنسة تيخون كاب زملكتو ناي منقستا أكالزتو هاب مجلس يلن بمقصال أمريكا أبقوني إثيوبيا كم تسلف بمفلات متحبباري كتناخريه إلالا إثيوبيا قعزز زوبان أفريكان زحنصصت حقريا كبلو أمباسادر أمريكا بإثيوبيا إيرفين ماسينغا قليصوم أمباسادر أمريكا بإثيوبيا إيرفين ماسينغا إثيوبيا أب تاريخها بمرارحان استراتيجيا وربحان أنفتت زوبان ملا أهجورن كاب زحنصص حقرات حنتيا كبلو نادوم قليصوم أمباسادر ماسينغا زبلو إثيوبيان أمريكان بحبار أبز سنادو سيمبوزيوم كوميونيكيشن لوجيستيكسن أفريكا 2026 مخفتيو إثيوبيا خمس عينت أهجراو مدرخ نمتئنقاد ممراسا أب زوباو سلامن مرققان زلو أستواصو أب مدايل معت زمزقبتو تسيتن أديس أبابا عالم لخقو بايتات نايمتئنقاد عقمان زت أناخر كم زخوناون حابيروم بمداي دبلوماسن وتادراو متحببارن زلو ركب إثيوبيان أمريكان نب استراتيجيا ودرجة تسقاقر كم زخوناون قاليصوم يوم لعلي 4 حقرات أفريكا ستوكلالون 25 محازوت إندستريتات أمريكا استساتفالون إذا مدرخ عقم دحننة أفريكا بتكبارو متحببار نمت نخار زعلم كم زخونا حابيروم أمريكا مس حقرات أفريكا بمعارم حزنة نمسرح حقرات أفريكا زقمتهم قدم خونتات المدقافن تكالو عقم نمت نخار نقراز كم زخونت أمباسادر ماسينغا وسيخهم قليصوم نابز غصل زينا انتن كيد جوار محمد بزعبات صمدون قداي إيرتران زهبو ما نمسب زيت صوبيو ريتون حدوش السلالفا بوليتيكون انتاي مسل
ፖለቲከኛ አቶ ጃዋር መሐመድ ኣብ ቲክቶክ ኣብ ዝተዳለወ ናይ ዘተ መድረኽ ኣብ ዘስምዖ ንግግር ኣብ ታሪኽ ኢትዮጵያ ዝፍጠሩ ግዝያዊ ናይ ፖለቲካ ጽምዶታት ዘለዎም ሓደጋ ሕዝነተ ሃገር ስለ ዘየድልያ ናይ ፖለቲካ ራእይን ከምኡ እውን ምስ ኤርትራ ብዛዕባ ዝህሉ ኣህጉራዊ ወይ ዞባዊ ምትእስሳር ሰፊሕ ትንታነ ሂቡ እዩ። ኣብ ታሪኽ ኢትዮጵያ ንጉስ ሃይለ ስላሴ ብምቕጻል እውን ንስርዓት ደርጊ ንምውዳቕ ዝተፈጥሮ ናይ ፖለቲካ ጽምዶታት ግዝያዊ ጸላይ ካብ ምእላይ ሓሊፎም ዘላቒ መፍትሒ ከም ዘየምፁ ኣቶ ጃዋር ኣተሓሳሲቡ እዩ። ስርዓት ደርጊ ንምውዳቕ ዝተፈጥሩ ጽምዶ ንምሁራት ወይ ልሂቃን ኣምሓራ ብምግላሉ ሓዱሽ ናይ ፖለቲካ ትረኻ ዝወለደ እንትኸውን ካብ 2010 ክሳብ 2013 ዓመተ ምህረት ዝነበረ ጽምዶ እውን ንትግራይ ብምግላሉ ነቲ ሃገር ናብ ኩናት ከም ዘእተዋ ኣዘኻኺሩ እዩ። ህወሓት ከዘላን ጀምሮ ስልጣን ላይ የነበረ ኃይል ነው። በትግል ስልጣን እንዲለቅ ተደረገ። ለፈርስት ስቴፕ would have been reintegration ከነበረው የበላይነት ግን ዝቅ ብሎ የሚሄድበትን ሁኔታ መፍጠር ያስፈልግ ነበር። ይሄ ምን ያስፈልጋል? ድርድር ያስፈልግ ነበር። አንድ ስልጣን በበላይነት የያዘ ኃይል ኢንሴኩሪቲ ይሰማዋል። ኢንሴኩሪቲ ማለት እንደ ግለሰብም በስልጣን ላይ በነበሩበት ወቅት ለተደረገ ስህተቶች ለተደረጉ ጥፋቶች ጎን ያሉ ቁርሾች ስላሉ ልገለል ልጠቃ እችላለሁ የሚል ወደ ኤክስቴንሽን ኢንሴኩሪቲ ኮሌክቲቭ ኤክስቴንሽን ኢንሴኩሪቲ የሚያደርስ ስሜቶች ገና ከመጀመሪያው የተጀመሩ ነበር። ወደ መቀሌ መውጣታቸው ወይም ደግሞ መገፋታቸውም ሆነ መርጠውም ቢወጡ መነሻው እዛ ጋር ነው። ማዕከሉን ከስልጣን መልቀቅ አንድ ነገር ሆኖ ግን ተገፍተው ወደ ሆም ሪጅን ሲገቡ ሴግሪጌሽን ተፈጠረ፣ ጋፕ ተፈጠረ፣ ንፋስ ገባው ማለት ነው። የመጣው በሚዲያ በማህበራዊ ሚዲያ የመጣው ትርክት ወንጀል ሰርተው ህዝቡ መደበቂያ ለሚያደርጉት የህዝባቸው ዕጣ ፈንታ ለሚያሰጋቸው አንድ ላይ ሆነው ወደ ጦርነት እንድንገባ አደረገ። የኢህአዴግ መድረክ ዲሞክራሲያዊም ባይሆን ዲሞክራሲያዊ በሆነ መልኩ የኤሊት ባርጌን የሊቃን ባርጌን የሚደረግበት የስልጣንና የሀብት ክፍያ ድርድሮችና ክፍያዎች የሚደረጉበት ኤሊት ማኔጅመንት ፖለቲካል ማኔጅመንት የሚደረግበት መድረክ ነበር። ያ የፈረሰበት ሂደት አንደኛ ማፍረሱ አስፈላጊ አልነበረም፣ ሪፎርም ነበር መደረግ ነበረበት። የፈረሰበት መንገድ ዲሞክራሲያዊ ስራ ስላልነበረን ዲሞክራሲያዊ ስራ ቢኖር ድርድርና የስልጣንና የሀብት ክፍፍል በፓርላማ በሃውስ ኦፍ ፌዴሬሽን ይካሄድ ነበር። ኢህአዴግ ዲሞክራሲያዊ ስራ ባለመሆኑ ዲሞክራሲያዊ በሆነ መልኩ በፓርቲ ነበር ውሳኔዎች የሚወሰኑት። የመደራደሪያ የመከራከሪያ የመነጋገሪያ መድረኩ አጣ ነው። ጦርነት ገባ። በጦርነት 2 ዓመት ከተጨፋጨፈን በኋላ እድል አገኘንና ፕሪቶሪያ ላይ ተኩስ ማቆም ቻለ። የፕሪቶሪያ ስምምነት ግን ወደ ጦርነት ያስገቡንን ምክንያቶች የፈታ አልነበረም። ወደ ጦርነት የገባ ነው በወልቃይትና ጠገዴ በዌስተርን ትግራይ ጉዳይ አይደለም። ፈንዳሜንታሊ በፖለቲካ ስልጣን አንድ ሁለተኛ የትግራይ እንዲሁም ህወሓት በመጪዋ ኢትዮጵያ ውስጥ ምን አይነት ቦታ ይኑራት የሚለው ጥያቄ ነው ወደ ግጭት ይፈጠራል። ወደ ግጭት ያስገባል። ናይሮቢ ላይ የተደረገው ውይይት አስመራ ወዲያ ነው የደረሰው። ዳሴም ቲንግ ከዛ ቤትም አዲስ አበባ ላይ ጅማ ላይ ኢሳያስና አብይ ሲያደርጉ የነበረው መቀሌ ሲደርስ ነበር። ምን ፈጠረ? ይሄ ጥርጣሬዎችን እያባባሰ ሄደ እና ከዛ ወዲህ ደግሞ የትግራይ የውስጥ ምስቅልቅልነቱ በተወሰነ ደረጃ የአብይ ኮንትሪቢሽን የነበረበት ህወሓት ያው በጣም ጠለቅ ማለት አልፈልግም እንጂ ከዚሁ ጋር ተያይዞ የጽምዶ ጉዳይ ዛሬ ጽምዶ ይውደም ጽምዶ ይንገስ ብትል ብዙ ለውጥ አያመጣም። እንዴት ነው ወደ ጽምዶ የገባ ነው? ለኔ ጽምዶ 2018 ነው የተጀመረው። ኢትዮጵያና ኤርትራ ወይም ደግሞ ሻቢያና ወያኔ 1991 ደርግ ጥለው ስልጣን ያዙ። ከዛ በኋላ ሀገራዊ ተቋማዊ ኢንስቲትዩሽናል የሆነ የሁለት ሀገሮች ግንኙነት ሳይሆን የሁለት ፓርቲዎች ግንኙነት ነው ያደረጉት። ቢግ ሚስቴክ ነበር። ያ ስላልቆየ ወደ ጦርነት አስገባን። ሁለቱ ፓርቲዎች ሲት መቃቃር ጀመሩ። የሁለት ሀገሮች ጦርነት ገባን። ለ20 ዓመት ኢትዮጵያ በነበራት አቅም ኤርትራን ፍሪዝ አድርጋ በማዕቀብ ውስጥ ማቆየት ቻለች። 2018 ለኢትዮጵያም ለኤርትራም እድል ነበረ። ነገር ግን ያን እድል ዘላቂ ሰላምና በትብብር ላይ የተመሰረተ የኢኮኖሚ እድገት ከማምጣት ይልቅ ህወሓትን መደቆስ ላይ ያደረግነው። ፕሪቶሪያ ላይ ህወሓትን ይዘን ህወሓትና ብልጽግና ሆነው
ሻዕቢያን የመደቆስ ጫውታ ውስጥ የተገባው። ጽምዶ ዛሬ ላይ ያለውን ትናንትና ደረጃውን የሚናገረውን አብይ የሚናገረውን ነገር ከተናገርን ካየነው ሌተስት ናቸው። መሰረቱ ግን ባክፋየር አደረገ። አብይ የተከተለው ስትራቴጂ ባክፋየር አደረገና ገሚሱ ወይም ደግሞ በአብዛኛው የሚሆነው የትግራይ ሊግ ከህወሓት ጋር ሆኖ ወደ ኤርትራ የሄደበት ሁኔታ ነው የምታየው። ለእኔ ጽምዶ ኢስ ዲፌንሲቭ ፓክት የኤርትራ ኃይልም ከአዲስ አበባ ሊመጣበት የሚችለውን አቅሙ ኢኮኖሚውም ትልቅ የሆነ ጎረቤት ሊመጣበት የሚችለውን እራሱን ለመከላከል ያደረገው ታክቲካል ነው። ጽምዶ ማለት ታክቲካል አላያንስ፣ ታክቲካል ዲፌንሲቭ አላያንስ። ይሄ አላያንስ ምንድነው ይዞ ሊመጣ የሚችለው? ወይ እነ ደብረጽዮን እንደሚሉት አሸንፈው አዲስ አበባ የሚገቡበት፣ ወይ አብይ እንደሚለው ሁለቱንም የሚፈረካከስበት፣ ሶስተኛው ደግሞ ለረጅም ፕሮትራክትድ ጦርነት የምንገባበት እድል ውስጥ ነው የሚከተል። ለዚህ ነው ይሄ ጦርነት እንዳንገባበት መረባረብ አስፈላጊ ነው ብዬ በተደጋጋሚ የምናገረው። ኣብዚ ሕጂ እዋን እውን ስርዓት ብልጽግና ንምውዳቕ ወይ ንኣብይ ኣሕመድ ንምውራድ ጥራይ ተባሂሎም ዝፍጠሩ ጽምዶታት ዓብዪ ሓደጋ ከም ዘለዎም ኣጠንቂቑሎም። بمقصل بوليتيكاو حيلتات نمنغستي كاب مودق حليفهم دحر أبي أحمد ويدحر بالسجنا زمت إثيوبيا أنت عينت محدران محبرا ودبان كلو أيو أبزبل زلاق رأي أقدمهم كزراربون عبسم معنت كبصحون كامزلو ما تحساسيبون إذن تزي كوين جنة هاجر ناب حدوش نايهوكت ويعنكلي المعراف كتسجاجر مخانا ونتنكي الله بزعبا معصاو ناي بوليتيكا مهدارن ناي وصا إداءتاونتن بزملكت أبزل على حسب ناي بوليتيكا مدرخ أبزغود للأوان ناي سلاماو قالسي أمارا صبوتو نبرتاو قالسي كم زركب قليتوم برتاو قالسي زجمر زخونا حيل دما ناي كوينات مسارح حاجز مركاب كبل مس كالوت ناي وصا حيلتات كتحباور كم زقد دابريوم أبي إثيوبيا زولو وشتاوي بوليتيكاوي قلولات ناي جبس ناي وصا بوليسي عبي عدل كم زفترلو زتقساتو جار جبس ناي إثيوبيا ناي وشتقلولاو ناي مبعاس مسغروابت ناي مجጫውን አህጉራው ፋይናንስ ከይትረክብ ናይ ምግባርን ስትራቴጂ ትኽተል ከም ዘላ ድማ አፍሊጡም በተወሳኺ ኢትዮጵያ አበ ጉዳይ ሱዳን ዝተኸተለቶ ዝተጋገየ አካይዳ ሱዳን ምስ ናይ ኢትዮጵያ ዓመፅን ምስ ኤርትራን ክትስለፍ ከም ዝደፍአ ገሊጹ እዩ ምስ ኤርትራ ክህሉ ብዛዕባ ዘሎ ፍሉይ ርክብ ሰፊሕ መብርህ ዝሃበ ጀዋር ንኢትዮጵያን ኤርትራን ከም ባዕዳውያን ሃገራት ጌርካ ምርኣይ ዓብይ ጌጋ ምዃኑ ብምጥቃስ ናይ ክልቲአን ሃገራት ርክብ ዘይተወደአ ፍትሕ ምዃኑ ገሊጹ ክልቲአን ሃገራት ናይ ሃገረ መንግስት ህንጸትን ናይ ጸጥታ ስጋኣትን ክሳብ ዘይተፈትሐ ናይ ኤርትራ ይኹን ናይ ኢትዮጵያ ሰላም እውን ክኸውን ከም ዘይኽእል ኣስሚሩሉ ናይ ክልቲአን ሃገራት ኢኮኖሚን ሰላምን ብልዑል ደረጃ ዝተኣሳሰረ ምዃኑ ብምልዓል እውን ናይ ኢትዮጵያ ኢኮኖሚን ክዓቢ ብምብራቕ ዓሰብ ብሰሜን ድማ ምጽዋዕ ምርካብ ግዲ ከም ዝብሎ ኩሉ ብወገን ኤርትራ እውን ኢኮኖሚያ ንምዕባይ ናይ ኢትዮጵያ ሰፊሕ ዕዳጋ ምርካብ ግዴታ ከም ዘድልያ ኣረዲዩሎም እዚ ትውልድ እዚ ካብቶም ናይ ቀደም ናይ ኢህወደግ ኦነግን ህወሓትን ናይ ፖለቲካ ትረኻታት ወፂኡ ብሰፊሕ ሃገራውን ዞባውን ምትእስሳር ክሓስብ ከም ዘለዎ ጻውዒ ተቕሪቡ ልክዕ ኣሜሪካን እንግሊዝን ዘለዎን ዓይነት ፍሉይ ርክብ ኣብ መንጎ ኢትዮጵያን ኤርትራን እውን ክህነጽ ከም ዘለዎ ሓቢሩ ናይ ክልቲአን ሃገራት ማሕበራዊ ፖለቲካዊ ኢኮኖሚያውን ናይ ጸጥታ ጉዳያትን እንተዘይተኣሳሲሩ ክልቲአን ሃገራት ናይ ህዝበን ሕልሚ ክዕውታ ከም ዘይኽእላ ኣጠንቂቖም ኣብ መወዳእታም ትግራይ ሓዱሽ ዋና ኣዛዚ ሰራዊት ከም ዝመደበ ተፍሊጣ ኣብ ላዕለዋይ ኣመራርሓ ሰራዊትን ትካል ጸጥታን ትግራይ ናይ መዝነትን ሓላፍነትን ምቅያር ምግባሩ ተገሊጹሎም በዚ መሰረት ነባር ሓላፊ ቢሮ ሰላምን ጸጥታን ትግራይ ዝነበሩ ሌተናል ጀነራል ፍስሐ ኪዳኑ ወይ ማንጁስ ዋና ኣዛዚ ሰራዊት ትግራይ ኮይኖም ከም ዝተመደቡ ተፈሊጡሎም ሌተናል ጀነራል ፍስሐ ኪዳኑ ወይ ማንጁስ ነዚ ላዕለዋይ ናይ ሓይልታት ምክልኻል ሓላፍነት ዝተረከቡ ንነባር ዋና ኣዛዚ ሰራዊት ትግራይ ዝነበሩ ሌተናል ጀነራል ታደሰ ወረደ ብምትካእ ምዃኑ ትዝወፅእ ሓበሬታ ይረድእ በዚ ምኽንያት እዚ ሓዱሽ ምድብ ስራሕ ኣቐዲሙ ብሌተናል ጀነራል ፍስሐ ኪዳኑ ይምራሕ ዝነበረ ቢሮ ሰላምን ጸጥታን ትግራይ እውን ሓዱሽ ሓላፊ ተሸይሙሉ ኣሎ በዚ መሰረት እዚ ኣይተ ተወልደ ብርሃን ተስፋለም ሓዱሽ ሓላፊ ቢሮ ሰላምን ጸጥታን ትግራይ ኮይኖም ተመዲቦም እዮም እዚ ዝተገብረ ናይ ኣመራርሓ ምቅያር ኣብቲ ክልል ዝግበሩ ዘለዉ ናይ ጸጥታን ምምሕዳርን ስራሕትን ምስላጥን ትካላት ጸጥታ ብዝበለጸን ምጥንኻርን ዝዓለመ ምዃኑ እቶም ምንጭታትና ሓቢሮም ክቡራት ተኸታተልቲ መደብ ዜና ገዝ ቲቪ ንሎም ዘዳለናዮም ዕለታዊ ፍጻመታት ኣብ ዘንዛዝም ኣብ ዝቕጽል ብኻልእ ርእሰ ጉዳይ ክሳብ ንራኸብ ሰላም ገዝ ቲቪ ልሳን ህዝቢ